سلام كبرى سمعتنا اللوم الثالث عسرت مقابل كتشان إسران شديشان استخيادي چامبيونز ليج تصاب حيزنا لكم مدينة نايلوم فيديونا اتن قدامي اقرقت من زكايدا 4 تصوتات حيزنا بتصاب ملكعنا بهم كنا قربينا مسانا صنحو እንዳበልኩ ሰላምን ጥዕናና ብዘለኹም ክቡራት ተኸታተልቲ ናብ ትጽውታ ኸብለኩም ቻምፒየንስ ሊግ መጋቢት 10 2026 ፈለማ ይግጥም ብፈለማ ዝገጠማ ጋንታታት ጋላታሳራይን ሊቨርፑልን ነን ሊቨርፑል ምስ ቱርካዊት ጋንታ ጋላታሳራይን ንምግጣም ናብ ቱርኪ ተጓዒዛ ኣብ ዓሊ ሳማ ዝተባህለ ስታዲየም ሊቨርፑል ናብ ሜዳ ንምጽዋት ኣምሪሓ እዘን ሓደ ዓይነት ፎርማሲዮን ቴክኒክ ዝተጠቀማ ጋንታታት 4-2-3-1 ሒዘን ኣቴን ሊቨርፑል ስሎት ዝወሰነ ውሳኔ ምስ ኣንጻር ጋንታኻ እሞ ብዘይ ሜዳኻ ከመይ ጌርካ ነጥቢ ሒዝካ ትመጻሉ ብዘሰይ ኢንፎርማሲዮን ሒዙ ምእታው ዝገርም ክንሱ ብናት ያረዳዳኣ ስሎት ዘሕጂ ሒዝዋ ዘሎ ናይ ቻምፒየንስ ሊግ ዕድሉ ዋንጫ ከምጻላ ዝኽእል ግን እዚ ዓይነት ቅዲ ፎርማሲዮን ብምጥቃሙ ክርዳእኒ ካለን ናብቲ ጾታ እንተዳ ኣቲና ጋላታሳራይ ጸቕጢ ጌሮም ኣብ መበል 7 ደቂቕ ናይ ማዕዘን ኩላዕ ረኺቦም ኩዕሶ ተጣፊኣ እቲ ብእግሩ ቴስታ ገይሩ ብእግሩ ዝበለጸ ኩዕሶ ዝሃርም ኦሺመ ላዕሊ ዘሊሉ ዝሃረማ ናብ ቦርታ እንዳኸደት ከላ ሊማን ወድጋንቱ ዝደገማ ኣብ ሰኪዕ ተረኣ መበል 7 ደቂቕ ንደገፍቲ ጋላታሳራይ ተሰራስር ኣብ ርእስቲ ደገፎም ድማ ዓወት ሰኒቓ ሆቶ ብሎም ሸቶ ኣብ ሰኪዕ ተረኣ ንሊቨርፑል ቀዳመይቲ መርድእ ኣብ ውሽጢ ውሕድ ደቃይቕ መጽያቶም ሊቨርፑል መስመር ምክልኻሎም ብካኑተ ነይሩ ካኑተ ኣብ መበል 24 ደቂቕ እውን ከምኡ ዓይነት ተመሳሳሊ ጌጋ ገይሩ ጽብቕቲ ኩዕሶ ተቆሪጻ ዝመጸት ሊማን ዝፈተና ሓላው ልዳት ካብ ቦርታ ዘጋላገላ ኩዕሶ ጎል ክትስራሕ ዝግባእ ኩዕሶ ነይራ ሊቨርፑል ካብ 2-0 ተጋላጊሎም እንዳበልና ክለና መበል 29 ደቂቕ ካኑተ ኩዕሶ ምልእቲ ስሒትዋ እዚ ከም ፕሮፌሽናል ተጻዋታይ ምስ ሃገራዊት ጋንታ ፈረንሳ ምስ ሊቨርፑል ድማ ገዲም ኮይኑ ኣብ ፎርማሲዮን ዝጸንሐ ተጻዋታይ ብሪያል ማድሪድ ዝጥመት ደለይ ኩዕሶ ብምልእታ ክስሕታ ክትሪኦ ከለኻ ምኻ ኣብቲ ሓደገኛ ቦታ መስመር ምክልኻል ናይ ሊቨርፑል ውሳኔ ክርዳእና ይከኣለን ካኑተ ዝሰሓታ ኦሺመ ተጸጊሙ ጠጠው ደበላሞ ሸቶ ክትኣቱ ዝቐልዓ ኩዕሶ ንላዕሊ ዝወጸት ካብ 2-0 ሊቨርፑል ወጽያ እምበር ጽብቕቲ ኩዕሶ ኣብ ሰኪዕ ክትኣቱ ዝግባእ ነይራ እዘን ክልቲአን ጋንታታት ከምዚ ኢለን ከለዋ ኣብ መበል 41 ደቂቕ ኣጥቃዓይ ሊቨርፑል በይኑ ዝረኸባ ሸንቂሩ ናብ ሰኪዐት ከርኤና ዝግብኦ ኩዕሶ ንድሕሪት መሊሱ ሰሓሒቡ ዘጣፍኣ እሞ ብቴስታ ዝተሃርመት ኣብ ሕቑፉ ሓላው ልዳት ብዘይ ጸገም ዘዕለበት ነይራ ሊቨርፑል ክፍትንዎ ዝተረኣዩ ብዙሕ ፈተነታት ኣይነበረን 1-0 ተመሪሖም ንዕረፍቲ ወጽዮም ድሕሪ ዕረፍቲ ጋላታሳራይ ጽብቕቲ ኩዕሶ ቆሪጾም ካኑተ ንባርቲረዲ ሓሲብዋ ዋላስ ነቲ ኣጥቃዓይ ከቐብሎ ደሊ ናይ ጋላታሳራይ ዓይን ባርቲረ ዓይን ነቲ ተጻዋታይ ቆሪጹ ዝሓባ ኩዕሶ ክልቲኦም ተጻወቲ ምስ ኦሺመ ኮይኖም ገዲፎሞ ብምሕላፍ ኦሺመ ዝጽበያ ዝነበረት ኩዕሶ ካኑተ ተቆሪጻ ምስ መጸት እውን ባላንስ ኣጥፊኡ ኩዕሶ እንደገና ስሒትዋ ኦሺመ እግሩ በጺሓቶ ሸቶ ተመዝጊባ ናይ መስመር ዳኛ ነታ ጎል ከጽድቓ ስለዘይከኣለ ብቫር ተረኣያ 2-0 ዝሓሰበቶ ጋላታሳራይ ጎላ ተሰሪዛታ 1-0 ኮይነን ማለት እዩ እዝን ከምዚ ኢሉ እንከሎ ኣብ መበል 71 ደቂቕ ሊቨርፑል ፍጹም ናይ ማዕዘን ቅላዕ ረኺቦም ኣብኡ ንኽጣፋእ ዝኸደ ካኑተ ኣይ ብርእሱ ሃርማ ሙሉእ ነብሱ ገጹ ከዊሉ እዳው ምስ ባርቲረ ተመጣጢሩ ዝፈተና ኩዕሶ ኢዱ ሃሪማ ናብ ሰኪዐት ኣትያ ግና ዳኛ ማኖ ብምባል
ካብ ጎል ተሰሪዛ ቫር እውን ነታ ዝተኣተወት ሸቶ ማኖ ተተንኪፋ እያ ብምባል ሰሪዞማ። ስለዚ ኦሺም ጽብቕቲ ኩዕሶ ብጸጋማይ ዝረኸባ ሸቶ ዝፈተና ባርቴረድ ዘድሓና እሞን ኒውካስትልን ባርሴሎናን ቅድሚ ፀወታ ምጅማረን ኣሰላለፈአን 4-3 ኒውካስትል ቅልል ዝበለ ልሙድ ዝኾነ ፀወታ ሒዛ ኣትያ ናይ ባርሴሎና ድማ 4-2-3-1 እዚአን ክልቲአን ጋንታታት እቶም ፍሉያት ኣጥቃዕተን ከም ተቐየርቲ ገይረን ከጽንሖም ከለዋ ባርሴሎና ንቶረስ ንራሽፎርድን ተቐያሪ ገይራቶም ጎርደን እቲ ብጎል ዝመርሕ ደሎ ቻምፒየንስ ሊግ ድማ ተቐያሪ ኮይኑ ኣብ መቐየር ቦታ ተረኺቡ ኩንደ ድማ ተኸላኻላይ ባርሴሎና ኮይኑ ብማህረምቲ ዘይተሰለፈ ሰንሲሎ ድማ ኣክንዱ ኣትዩ ተኸላኸልቲ ባርሴሎና 4 ብምዃን ግጥም ጋላታሳራይን ሊቨርፑል ምስ ወድአ ቻምፒየንስ ሊግ ንሰለስተ ግጥማት ብሓደ ሰዓት ንኸጀምሮ ኣብ ዝወሰነሉ ሰዓታት ብሓደ ሰዓት ዝጀመራ ኣትሌቲኮ ማድሪድ ምስ ቶተንሃም ናይ እንግሊዛዊት ክለብ ክትከውን ከላ ናይ እንግሊዝ ክለብ ኒውካስትል ድማ ካብ እስፓኛ ምስ ባርሴሎና ንምግጣም ኢጣልያዊት ክለብ ኣትላንታ ድማ ንጀርመናዊት ክለብ ባየር ሙኒክ ዓዲመን ሰለስተ ፀወታ ብሓንሳብ ተጀሚሩ ቻምፒየንስ ሊግ ብሓደ ፊስካ ብሓደ ሰዓት ዝጀመሮ ፀወታ እዩ። እዚ ፀወታ እዚ ጅምር ምስ በለ ዝቐልጠፈ ፈተነ ዝረኣናሉ ኣብ መንጎ ኒውካስትልን ባርሴሎናን ኮይኑ ኒውካስትል ብቴስታ ሃሪሞም ልክዕ ናብ ሰኪዐት ተኣቱ ዝነበረት ኩዕሶ ተኸላኻላዮም ቀሊዑ ካብ ቦርታ ንዘውፃእ እታ ጎል ክትከውን ዘምለጠቶም እዮም። ኣብ ከም መንጎ እዚ ድሕሪ 2 ደቂቕ መበል 6 ደቂቕ ክኸውን ከሎ ማለት እዩ ኣትሌቲኮ ማድሪድ ባርቴሮ ብዝፈፀሞ ጌጋ ሎሬንቴ ቀዳሚ ፀወታ ፊስካ ምስተሃርመ ናይ ሰለስቲ ፀወታታት ብሓደ ጀሚሩ ዝቐልጠፈ ሸቶ ናይ ምምዝጋብ ተኽእሎ ዝረኣናሉ ግን ኒውካስትልን ባርሴሎና ነይሩ። ኒውካስትል ብርእሶም ዝፈተንዋ ልክዕ ናብ ልዳት እንዳኸደት ከላ ተኸላኻላይ ባርሴሎና ዘውፃእ ኩዕሶ ንኒውካስትል ሸቶ ኣምሊጣቶም። ኣትሌቲኮ ማድሪድ ምስ ቶተንሃም ኣብ ዝገብርኦ ዝነበራ ፀወታ ናብ 6 ደቂቓ ዝበፅሓሉ ሓላዊ ልዳት ቶተንሃም ዝገበራ ጌጋ ሎሬንቴ ንኣትሌቲኮ ማድሪድ ቀዳመይቲ ሸቶ ኣብ ሰኪዐት ኣርኢላ። ስለዚ ሓደ ኣትሌቲኮ ቶተንሃም ባዶ ኮይነን ኣትላንታ ምስ ባየር ሙኒክ ድማ 6 ደቂቕ መሊኡ ባዶ ብባዶ። ስለዚ ሰለስቲ ፀወታታት ብጀካ ብኣትሌቲኮ ማድሪድ ሓንቲ ተዘይኮይኑ ባዶ ብባዶ እንዳቐፀለ ከሎ ኣብ መበል 12 ደቂቕ ኣብ ኣትላንታ ኮይና ብዙሕ ፈተነታት ኩዕሶ ትሰርሕ ዝነበረት ባየር ሙኒክ ናይ ጋንታ ስራሕ ብምርኣይ ኣብ ውሽጢ 12 ደቂቕ ድማ ብሳንቴክቲክ ንዓኣ ትኸውን ሸቶ ሓንቲ እትያ። በዚ ኣብ መንጎ ክልቲአን ጋንታታት 1-0 ናይ ሸቶ ፀብለልታ ተራእዩ። ኣትሌቲኮ ማድሪድ ድሕሪ 2 ደቂቕ ናይ ባየር ሙኒክ ሸቶ መበል 14 ደቂቕ ጋሪዝማ እቲ ፍሉጥ ኣከፋፋላይን ጽቡቕ ኮንዲሽን ሒዙ ዘሎ ኣብ እስፓኛ ፀወታ ይኹን ኣብ ቻምፒየንስ ሊግ ንኣትሌቲኮ ማድሪድ ዓንዲ ሕቑኣ ኮይኑ ዘሎ ካልአይቲ ሸቶ ኣመዝጊቡ። ቶተንሃም ንናይ ኣትሌቲኮ ማድሪድ ፀቕጢ ክፃወሩ ወይ ከኣሉን ባርቴረ እንደገና ጌጋ ደጊሞም ኣልቫሬዝ ኣብ ውሽጢ ሓንቲ ደቂቕ መበል 15 ደቂቕ ክትከውን ከላ ሳልሰይቲ ሸቶ ኣመዝጊቡ። ኣትሌቲኮ ማድሪድ 3 ቶተንሃም ብባዶ ኣትላንታ ድማ ብባየር ሙኒክ 1-0 ትምራሕ። ኒውካስትል ምስ ባርሴሎና ብዙሕ ፈተነታት ኣብ ዘይብሉ 0-0 ኮይነን ክልቲአን ጋንታታት ሸቶ ከይመዝግባ 15 ደቂቕ መሊኡ ድሕሪ 7 ደቂቕ ናይዚ ደቃይቕ እዚ ግን ኣብ መበል 22 ደቂቕ
ባየር ሙኒክ ብኦሊሰ ክልተ ተጻወትቲ ተሽኪዑ በቲ ዝነበሮ ክንፊ የማናይ ክንፊ ዝቐልዓ ብጸጋማይ እግሩ ጽብቕቲ ኩዕሶ ኣብ ሰኪዐት ዓሊባ ባየር ሙኒክ ክልተ ሸቶ ከመዝግቡ ከለዉ ሸቶ ምምዝጋብ ዘይጸገቡ ኣትሌቲኮ ማድሪድ ድማ ካልኣይ እብሮ ድማ ኣዕሪፈን ናብ ሜዳ ተመሊሰን ኩለን ጋንታታት ናብ ሜዳ ምስ ተመለሳ ፌስካ ተሃሪሙ ፀወታ ተጀሚሩ ባየር ሙኒክ ከይተኸኣሉ ናብ ውሽጢ 3 ደቂቕ ፈተነኦም ኣካይዶም ሸቶ ክስራሕ ዝግብኣ ከይኣተወት ወፅያ እቶም ኣብ ዕረፍቲ ወፅዮም ነቶም ቲፎዞኦምን ናብ ዓዶም ዝካየድ ዘሎ ሜዳን ተጠቂሞም ተሓዲሶም ክመፁ እዮም ዝተባሃሉ ኣትላንታ ሕጂ እውን ፀቕጢ ክወርዶም ከሎ ሻቆሎት ናይ ደገፍቶም ድማ ካብዚ ንላዕሊ ሸቶ ከይኣተወ ግን ጃክሰን ኣይገደፎምን ኣብ መበል 52 ደቂቕ ራብዒቲ ሸቶ እትዩ ኣትላንታ ንዕኦም ትኸውን ሸቶ ከየእትዉ ክሳብ መበል 52 ደቂቕ 4-0 ይምርሑ ነይሮም። ኣብ መንጎ ኣትሌቲኮ ማድሪድን ቶተንሃምን እንተተመሊስና ድማ ብኣልቨርዜ ኣብ መበል 55 ደቂቕ ካልአይቲ ንዕኡ ንኣትሌቲኮ ማድሪድ ድማ 5ይቲ ሸቶ ብምምዝጋብ ንቶተንሃም እቲ ትገብሮ ዝነበረት ጉያ እንደገና ክትረዳድኣሉን ግዜ ክትወስደሉን ዝገብር ኩዕሶ ኣብ ሰኪዐት ኣእቲዋ እስፓኛውያን ብሓጎስ ኣልቨርቴስ መሊሶም ቀሰኑ ዓወቶም ርግፅ እንዳኾነ ስለ ዝመፀ ድማ ኣትሌቲኮ ማድሪድ ፅቡቅ ኩዕሶ ፀወታ እዮም ዝፃወቱ ነይሮም ንናይ ቶተንሃም ኩሉ ክገብሮ ዝደልዩ ዝነበሩ ድማ ብጋንታ መልክዕ እንዳረኣዩ ክሽፍንዎን ካቨር ክገብርዎን ተራእዮም እዛ ንባርሴሎና ሒዛ ትገጥም ዝነበረት ኒውካስል ፈተነታታ ካብ ባርሴሎና ዝበለፀን ዝሓየለን እዩ ነይሩ ባርሴሎናውያን ብዙሕ እኳ ኣይፈትኑን እዮም ነይሮም ግን ብራዚላዊ ኣጥቃዓይ ዝቆረፃ ኩዕሶ ሉዋንደሪስኪ ዝፈተና ብፀጋማይ ልዳት ፓሎ ተፀጊዓ ዝሓለፈት ኩዕሶ ቀዳመይቲ ሸቶ ካብ ናይ ክልቲአን ጋንታታት እያ ክትከውን ተስፋ ዝነበራ ማለት እዩ 66 ደቂቕ በፂሑ እዘን ኩለን ጋንታታት ድገደፍናየን ናብአን ምልስ እንተይልና ኣትላንታ ድቃስ ትህቦም ባየር ሙኒክ ኣይገደፈቶምን ኦሊሲሜ እንደገና ከደግማ ንጋንትኡ ኣብ መበል 64 ደቂቕ ሸቶ እትዩ ፀኒሕና 5-0 ክንገድፎም እንዳበልና ከለና ድማ ኣብ መበል 3 ደቂቕ ማሲላ ኣብ መበል 67 ደቂቕ ንባየር ሙኒክ 6ይቲ ሸቶ መዝጊቦምላ ኣትላንታውያን ብምቁፅፃር ናይ ዳኛ ይኹን ብግዜ ምጥፋእ ዓቕሎም ፀቢብዎም ፀወታ ክትውዳእሎም እዮም ዝፅበዩ ነይሮም ኣብ ኒውካስትል ኮይና ትፃወት ዘላ ባርሴሎና ግን መሊሱ ሸቶ ከይኣትዋ ኣብ መበል 75 ደቂቕ ዝተፈተነት ኩዕሶ ማለት ባርነስ ዝፈተና ባሎ ሓሪማ ዝተመልሰት እሞ ብብራዚላዊ ኣጥቃዓይ ሸቶ ዳኣተወት ናይ መስመር ዳኛ ኦፍሳይድ ብምባል ሰሪዝዋ ኒውካስትላውያን ሓጎሶም ገሊፆም 1-0 መሪሕና እንዳበሉ ከለዉ እታ ብመስመር ዳኛ ተሰረዘት ጎል ኮይና ፀኒሓ ማለት እዩ ስለዚ ኣብ መንጎ ኒውካስትልን ባርሴሎናን 0-0 ከሎ ኣብ ኣትሌቲኮ ማድሪድን ቶተንሃምን እንተደኣ ተመሊስና ቶተንሃም ካልአይቲ ሸቶ ኣብ መበል 82 ደቂቕ ኣመዝጊቦም ቶተንሃም ሸቶ ካልአይቲ ኣብ ልዕሊ ኣትሌቲኮ ማድሪድ ከመዝግቡ ከለዉ ብኣትሌቲኮ ማድሪድ ግን ብ5 ሸቶ እያ ንልዳቶም ደፊራቶ ማለት እዩ ኣብ መንጎ ባየር ሙኒክን ኣትላንታን 6-0 ዝገደፍናዮ ፀወታ
ከምኡ ኢሉ እንዳቐፀሎ ከሎ 75 ደቂቕ ብኦፍሳይድ ተሰረዘቶም ኒውካስትላውያን ኣብ ውሽጢ 5 ደቂቕ ዝኣክል 82 ኣብ ዝመልአ ግዜ ብሞርፊ ዝተቖርፀት ኩዕሶ ባርነስ ልክዕ ኣብ ሰኪዐት ትኣቱ ኩዕሶ ሃሪምዋ ባርቴሬ ኣውፃኽዋ እንዳበለ ከሎ ለኪማቶ ሒዛቶ ናብ ኔት ኣትያ ኒውካስትላውያን ተረጋጊኦም ሓጎሶም ክገልፁ ከለዉ ደገፍቲ ምቁፅፃር ስኢኖሞ ኣብ መወዳእታ ሰዓት ዝተመዝገበ ሸቶ ማለት እዩ። ከምዚ ኢሉ ከሎ ኣትላንታ ኣብ ዓዳ ንደገፍታ ተስፋ ትህብ ሸቶ ኣብ መበል 93 ደቂቕ ብማርዮ ኣመዝጊባ ማለት እዩ። 6-1 6-1 ባየር ሙኒክን ኣትላንታን እንዳቐፀላ ከለዋ ኣትሌቲኮ ማድሪድን ቶተንሃምን ወላ ሓደ ሸቶ ከይተመዝገበ 5-2 ኮይነን 90 ደቂቕ ኮይኑ ኩለን ጋንታታት 4-5 ደቂቕ ተወሲኸን ባርሴሎና ምስ ኒውካስትል 5 ሰዓታት ኤክስትራ ተዋሂባ ዳኒ ኦሊሞ ድማ ኣብ ውሽጢ ቦርታ ንተፃዋታይ ኒውካስትል ኣሽካዕ ኣብ ዘበለሉ ሓንኪሉ ስለ ዘውደቆ ዳኛ ኣብ መበል 93 ደቂቕ ንባርሴሎና ፍፁም ቁላዕ ሂቦም ብያማን ሊማን ተቐሊዓ ያማን ሊማን ንባርሴሎና ማዕረ ትገብራ ሸቶ እቲዋ ኣብ እንግሊዝ ከይዳ 1-1 ዝተፈላለየት ባርሴሎና ማዕረ ነጥቢ ሒዛ ናብ ዓዳ ተመሊሳ ኒውካስትልን ባርሴሎናን 1-1 ፀወታ ተወዲኡ እታ 3 ነጥቢ ዘይቀናዓቶም ኒውካስትላውያን 1-1 ፀወታ ተወዲኡ ብማዕረ ነጥቢ ክልቲኦም ተኸፊሎሞ ኣብ እስፓኛ ብኣትሌቲኮ ማድሪድ ትደሃኽ ዝወዓለት ቶተንሃም ድማ 5-2 ፀወታ ተዛዚሙ ኣትሌቲኮ ማድሪድ 3 ነጥብን 3 ፀብለታ ሸቶን ብምእታው ፀወታ ተወዲኡ ኣብ ጣልያን 6 ጎል ብምእታው ኣግፊሓ ዝተዓወተት ባየር ሙኒክ ድማ 6-1 ብምውዳእ ናይ ሎሚ ቀዳማይ እግረ ግጥም ቻምፒየንስ ሊግ 3 ፀወታ ኣብ 1 ሰዓት ዝተኻየደ ብከምዚ ተወዲኡ ኣሎ። ባየር ሙኒክ 3 ኣትሌቲኮ ማድሪድ 3 ነጥቢ ኒውካስትልን ባርሴሎናን ድማ 1 ነጥቢ ሒዘን ኣለዋ። ጋላታ ስራይ ኣብ ዓዳ ምስ ሊቨርፑል ኣብ ዘካየደቶ ኣቐዲምና ከም ዝሓበርናኩም 3 ነጥቢ ሒዛ ኣላ። ፅባሕ ዝካየድ ግጥማት ቻምፒየንስ ሊግ ብሰፊሑን ብፀብፃቡን ሒዝናልኩም ክንቀርብ ኢና። ስለ ምክትታልኩም እንዳመስገና ብሩኽ ምሸት።